ረዮ እሞ 320 ሰብሲ ሓደ ረዮ። ሓንሳብ ተረድኡኒ በጃኹም። ውዒልና ሓዲርና ፅቡቅ ፀኒሕና ሲ ሕጂ ፋሽን ክንከውን ፅቡቅ ኣይኮነን። ቤላ እንዲና ፀኒሕና ጋይስ። እንታይ ኢና ኮይንና እንታ? ብረይ ክነግረኪ፣ ኣንሕና ኣብዚ ሲ ንዓኺ ነዚ ገዛ ከይንርብሽ ንክብረትኪ ኢልና እውን ብዙሕ ሓለፋ ንገብር ኣለና። I know, I know. ቶ ክትርድእልና ኣለኪ። ሓደ ኣብዚ መፂኡ ንዓና ክበፅብፀና ኣይተፍቅዱልና። እንተኾነ ከም ኩሉ ዜጋ መሰል ኣለዎ ርእይቶ ክህብ፣ ተቃውሞ ከስምዕ፣ ገለ ከስምዕ። ክርብሸና ግን ኣይተፍቅዳልና። ኣይ በቃ ሓራይ ኦኬ ሚት በል ግበር ሕጂ በቃ ምርብባሽ ዘይብላ ሕጂ ሰላም ንበሃል እሞኒ። ናተይ ግዜ እኳ ክዛረብ ከይጀመርኩስ ሚት ግበር። ኖ ኖ ክትዛረብ ኢኻ። ኖ ኖ ሰላም ክብላ፣ ሰላም ክብላ ኒ ፕሬሳ። ኣዎ ሰላም ክብላ ክትዛረብ ኢኻ። ሚት ግበረለይ ግን ሰላም ክብል ከለኹ ምክንያቱ ናትካ ድምፂ መረዋሕ ስለ ዝኾነ ከምዚ ካላር እንዲኻ ድምፅኻ ከይርብሸና መታን። ሕጂ ሰላም ጓል መምህር ሓፍተይ ዌልካም። እንቋዕ ደሓን ከመይ ሓዲርኪ እዩ ኮይኑ ዘሎ? ከመይ ሓዲርኩሞ? ሰላም ጓል ሽረ፣ ከመይ ሓዲርኪ? ኩልኹም ኣሕዋት ከመይ ሓዲርኩም? ሰላም እዩ፣ ኣምላኽ ይመስገን። እግዚኣብሔር ይመስገን። ያ እሺ ቀፅሉ። ኦኬ። ሕራይ ሕራይ፣ ምስጋናኹም ምስጋንኡ ይባረኽ። ኩልኹም ኣሕዋት ኣድሚን ኣይሃብኒ ንዓይ ሚት ገብሩኒ ኣለዉ። ንየማነ ከዓ ካብ ዘረብኡ እዮም ኮሊፎሞ። ካብዞም ኣሕዋትና ውሪት ክምለስዮ ርእይቱ ይሃብ። ናትካ ጥራሕ ግበር ድሓን። ንስኻ ዳ መዓስከ ኣድሚን ፀኒሕካ? ቀፅል ጥራሕ ንስኻ ናትካ ጥራሕ ግበር። ናይ የማነ ፀገም የብሉን። ባዕለይ ክመልሶ እየ፣ ሽግር የብሉን። ናትካ ግበር ድሓን። ኦኬ ኦኬ፣ ኖ ፀገም የለን። ፍትሒ ንልመድ ማለት እዩ። ጀሚሩ ዘረብኡ ከይወደአ ኢንተራፕት ገይርዎ፣ ክፃረፍ ገይርዎ፣ ኣውሪድዎ። እታ ዕላማ ንሳ እያ። ካልእ ወላ ሓንቲ ዕላማ የለን። ብዛዕባ ኣብ ስርሖም ዝገብሩ ዘለዉ ኣሕዋቱ ኣይተዛረብናን። ፅቡቕ፣ እንቋዕ ስርሖም ገበሩ። እንቋዕ ከምዚ ናሃና ኣብ ህውከት ዶ፣ ኣብ ሽግር ዶ፣ ኣብ ፀገም ዶ፣ ኣብ ድንቁርና ይኣተው። ከማና እንቋዕ ኣይኮኑ። ብዛዕባና እንዳተዛረብና ኣብ መንጎና ኣትዩ ከመሓድረና፣ ከምዚ በሉ ከምዚ ትበሉ ክብለና ግን ፍትሓዊ ኣይኮነን። ሰማዒ ከዓ የብሉን። ዝሰምዖ ዘኽብሮ የርብሓዮ። ንዓና ብዛዕባ ሽግርና ንዛረብ ኣለና። ብዛዕባ ፀገማትና ንዛረብ ኣለና። ብዛዕባ ፀገማትና እንድሕር ዝስምዖ ኮይኑ፣ ዝምልከቶ እንድሕር ኮይኑ ይምፃእ ምሳና ይስራሕ። ክሰርሕ እንድሕር ዘይደሊ ኸ ምስ ኣሕዋቱ ይኺድ፣ ምስ ኣሕዋቱ ይወደብ ወይ ከዓ ምስቶም ዘዋፅኦ ይግበር። ምሳና ኣብዚ መንጎና ኣትዩ እየ ዝብለክ ዘለኹ። ርእይቶ ክህብ ተኮይኑ ይሃብ፣ ፀገም የለን። ንሕና ኣብ ፍትሒ ኢና ንኣምን፣ ኣብ መሰል ኢና ንኣምን፣ ኣብ ናፅነት ኢና ንኣምን። ሚት ኢልና ክነቕፈና ኣፍቂድናሉ፣ ክግምግመና ኣፍቂድናሉ፣ ክፀርፈናን ከዋርደናን ኣፍቂድናሉ፣ ክፍክረልና ኣፍቂድናሉ። ንሕና ክንዛረብ ከለና ቀጨውጨው ዝብሎ ንኸይንዛረብ፣ ንኽንፃረፍ እሞ ክንወርድ፣ ምሳኺ ክንኮራረ፣ ምስ ኣሕዋትና ክንበኣስ እንድሕር ዝገብረና ኮይኑ ኣሎ ግን ከተስተውዕሉ ኣለኩም፣ ክንነቕሐሉ ኣለና ነዚ ነገር ማለት እዩ። ንሕና ነኽብሮ ኢና ንወዲ ሰብ፣ ርእይትኡ ነኽብር ኢና። መሰልና ክወስደልና ግን ኣይነፍቅደሉን ኢና። ኣብዚ ገዛ ከምኡ እዮም ዝገብሩ ዘለዉ። ኩሎም እዞም ተሓቢኦም ዝዛረቡ ከምኡ እዮም ክገብሩ ፀኒሖም። ስለዚ ነዚ ንንቃሓሉ ይብለኪ። ካልእ እዚ ኣብ ሃገርና ዝነበረ ኣርእስቲ ኣብዚ ናይ እስራኤል እንድሕር ዳይቨርት ጌርኩም ኣብኡ ክንዛረብ ንኽእል ኢና። እቲ ዓረብ ዝበሎ ግን ዓረባውነት ክብርታት ወደባት ኣይኮነን፣ ስደተኛ እዩ ኣብ ሃገርና። ኣብ ገዛኻ ብውልቅኻ ክትመሃሮ ትኽእል ኢኻ፣ ፀገም የብልናን። ሃገራዊ ጌርካ ገለ ጌርካ ብኡ ክትውደብ፣ ብኡ ክትሓስብ፣ ንዕኡ ከተድንቕ እንድሕር ትሓስብ ኮንካ ግን ኣብ ታሪክ ዓለም ከምኡ የለን። ብዓረብ ዓረባውነት ዝማዕበለት ሃገር ካብ ዓለም የላን። ኩለና ፈሪሰን። ዒራቅ ረኣያ፣ ሶርያ ረኣያ፣ ሊብያ ረኣያ፣ ሱዳን ረኣያ፣ ገለ ረኣያ፣ ገለ ረኣያ፣ ኩሉ ረኣዮ። የርብሓኒ እንተልካ ከዓ ንበሮ፣ ብኡ ስበኽ፣ ብኡ ስበኽ። ነቶም ብኡ ዝርድኡኻ ምሳኻ ወድቦም፣ ረብሖም ኣረጋግፀሎም። ንዓና ይርብሓናን እዩ። ረብሓና ኣይኮነን፣ ፀላኢና እዩ ከማን። ፀላኢ ቋንቋና፣ ፀላኢ ታሪክና፣ ፀላኢ ፊደልና፣ ንናህና ዝበልዕ እዩ፣ ንናህና ዘቋሽ። ስለዚ ኣይንስዕቦን ኣይንድግፎን ኢና፣ ኣይንሕሽሾን ኢና። ኣብ ገዛኻ ልመዶ ኣንብቦ፣ ጉዳይና ኣይኮነን። ብኡ ተዛረብና ፀገም የለን። ብኡ ስበኽ እስከ። ብትግርኛ ተዛረብካስ ዓረብ እንድሕር ተናፍቅ ኮይንካ ግን ናትካ ፀገም እዩ ማለት እዩ። ኤኒወይ ኣብዚ ናይ እስራኤል ነገር ኣሕዋት ክነግረኩም፣ እዚ ሕጂ ከምዚ ምስሉይነት፣ ፅቡቕ ፅቡቕ፣ መዘምር መዘምር፣ ፅጥቂ ፅጥቂ እንተተዛረብና እሱ መፍትሒ ክኸውን ኣይክእልን እዩ። ክትሰምዖ ጥራይ ጥዑም። መፍትሒ ዝኸውን መሪር ሓቂ ምቕባል እዩ። ኣብ እስራኤል ይኹን ኣብ ካልእ ኣብ ስደት እንኮ ክትገብሮ ትኽእል ነገር እንተሎ ኮይኑ ብዛዕባ ንቕሓት፣ ብዛዕባ ውደባ፣ ብዛዕባ ምፍላጥ፣ ብዛዕባ ትምህርቲ፣ ብዛዕባ ሞያ ጥራይ ጥራይ እዩ። ኣብ እስራኤል ከይድካ ተውሕሶ ሉዓላዊ መሬት የለን። ኣብ እስራኤል ከይድካ ትከላኸለሉ ባንዴራ ድዩ ሃገራውነት የለን። ነዛ ውልቅኻ፣ ነዞም ደቅኻ፣ ነዛ ሰበይትኻ ከማን ካብ ክትቆጻጸረሉ ዘይትኽእል ደረጃ እዩ። ምክንያቱ ዓዲ ዘይናትካ ዓዲ እዩ፣ ዘይናትካ ሕጊ እዩ፣ ዘይናትካ ምሕደራ እዩ፣ ዘይናትካ ፖሊሲ፣ ዘይናትካ ስራሕ፣ ዘይናትካ ኢኮኖሚያዊ ሲስተም እዩ። ስለዚ ክንገብሮ ንኽእል ነገር እንተሎ ኮይኑ ኣብዚ ሜድያ ተጠቒምና ንቕሓት፣ ውደባ፣ ናይ ሓሳባት ምስልሳል፣ ምክታዕ፣ ምፍላጥ እዚአን ጥራይ እየን። ኣብ ጎልጎል ወሪድካ፣ ኣብ ጎልጎል እንዳማትካ፣ ገንዘብ ከፊልካ፣ ሆል ከፊትካ፣ ሎካል ተኻሪኻ፣ ንህውከት፣ ንዳንኬራን ንዕግርግርን እንዳደገፍካ ብመንግስቲ ደረጃ፣ ብመንግስቲ፣ ብመሪሕነት፣ ብኤምባሲ ዝተቐናጀወ ሓሳብ ረብሓ ህዝብን ሃገርን ኣይኮነን። ህዝብና፣ ሃገርና፣ ኣዴታትና ዘርብሐን ደቀን ክህሉ እየን ዘርብሐን። ዘርብሐን ነዚ ሓያል ዘመን፣ ነዚ ሕማቕ እዋን ደቀን ትሽኩዕ ኢሎም ስርሖም እንዳሰርሑ፣ ንዕአን እንዳሓገዙ፣ እሶም ህይወቶም ከድሕኑ እሱ እዩ ረብሐአን። ኢሳያስ ከይሓደገ ትማል እዚ ብስደት ዝኸውን ዘሎ ኣገናዕ ቀጽልዎ፣ ቀጽልሉ ብለኩም ኣሎ። እንታይ ከነውሕስ? ንምንታይ ዕላማ? ንባዕልና ግዳያት፣ ንባዕልና ብናቱ ምሕደራ፣ ብናቱ ሲስተም ንስደት ወፂና። ኣብ ዓዲ ስደት ኮይና ተኣከቡ ዝብለና ዘሎስ እንታይ ደልዩ? እንታይ እዩ እቲ ምስጢር? ምእካብ የፍቅድ ኢሳያስ? ምእካብ የፍቅድ ኮይኑ ካብ ጫፍ ንጫፍ ሃገርና ክንራኸብ የፍቅደልና ነይሩ ድዩ? ኣብ ዓዲ ቀይሕ ተኣኪቡ፣ ኣብ ሰንዓፈ ተኣኪቡ፣ ኣብ ተሰነይ ተኣኪቡ፣ ኣብ ኣስመራ ተኣኪቡ መንእሰይ ሊንክ ፈጢሩ ናይ ሜድያ ዕድል ተኸፊትሉ ክፋለጥ፣ ብሓሳባቱ ክካታዕ፣ ክናበብ፣ እንተነፍዐ ብሓበር ሰርሕ፣ እንተሓመቐ ከዓ ተኸባቢሩ ይነብር። ከምኡ የፍቅድ ድዩ ኢሳያስ? ኣየፍቅድኒ። እንታይ ኮይኑ ሕጂ ብስደት ዘሎ መንእሰይ ተኣከብ፣ ተወደብ፣ ኣገናዕ ዝትገብርዎ ዘለኹም ቀጽልዎ ይብል ኣሎ። ምክንያቱ ኣብኡ እዩ ዝነብር ኢሳያስ። ኣብ ጽልኢ፣ ኣብ ሓሶት፣ ኣብ ህልኽ፣ ኣብ ባእሲ፣ ኣብ ሞት፣ ኣብ ዕግርግር፣ ኣብ ድኽነት፣ ካብ ኩሉ ከዓ ኣብ ዘይሰላም፣ ዘይተረጋግአ ኩነታት ኣብኡ እዩ ዝነብር፣ ኣብኡ እዩ ዝረብሕ። ትእከብ፣ ባንዴራ ትገዝእ፣ ገለ ትገዝእ፣ በቲ ከዓ ተቃዋማይ ተባሂልካ ሃልኪ፣ ሰብ ስራሕ ተብኩር፣ ገለ ተብኩር የዳኽመካ። ኣብ ድኻም እዩ ዝነብር ኢሳያስ። ሕጂ ሓቂ መሪር ንደሊኹም ህውከት ግደፍዎ፣ ኩልኹም በትሪ ግደፍዎ። ብኣፍካ ክትዛረብ ትኽእል እንተኾነ እቲ ትዛረቦ ሞራላዊ ስነ መጎታዊ ይኹን። እንተሓመቅካ ከዓ ብኣፍ ዝቕተል ሰብ የለን። ብዘረባ ዝዝኽትም ቆልዓ የለን። ብነቐፌታ ትቕተል ትብተን ስድራ ቤት የላን። ሓሳብ ምፅዋር ልመዱ ከም ህዝቢ ከም ሃገር። ናይ ወዲ ሰብ ርእይቶ ኣኽቢርኩም ኪዱ። ነቲ እሱ ዝህበካ መጎት፣ ነቲ እሱ ዝህበካ ዘረባ ከዓ ክትሰምዖ ጥራይ ዘይኮነስ ክትርድኦ ፈትን። ተረዳኣዮ እሞ ኣክሽን ውሰድ፣ ንበሮ፣ ክትነብሮ ፈትን። ነዚኣ ተቐቢልካ ትድሕን፣ ሰላም ትረክብ፣ ክብረት ትረክብ። ኣብ ናይ ሙስሊምነት ዓለም ኣብ ህውከትን ኣብ ባእስን ኣብ ዕግርግርን ክትኣቱ ኢሎም ዝውድቡኻን ዝሰብኩኻን ዘለዉ እንዳሰዓብካ ኣብ ሜድያ ጥዑም እንተተዛረብካ ኣብ ባይታ ከምኡ ኣይኮነን።